እግዚኣብሔር ጓሳይ እዩ፣ እግዚኣብሔር ጓሳይ እዩ፣ ጓሳይ። እግዚኣብሔር፣ እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ ውዕለኒ፣ ብዝዓርፈሉ ማይ ይመርሓኒ፣ ይመርሓኒ። እግዚኣብሔር ኣምላኽ ተመስገነ ይኹን። ቃል እግዚኣብሔር ኣምላኽ ናይ ሎም መዓልቲ ኣርእስትና ሙሉእ ጥዕና ይሃልወና። ሙሉእ ጥዕና ኸ ብኸመይ ኢና ንረክብ ብዝብል ኣርእስቲ ብዛዕባ እግዚኣብሔር ኣምላኽ ንዓና ዝሓልየልና ጥዕና ብምንታይ ክንነብር ከም ዝደልየና ፈሊጥና ሙሉእ ጥዕና ኸ ክንረክብ እንታይ ከም ዘድልየና ሓፂር ብዝበለ ነገር ክንመሃር ኢና። እዚ ድማ ቃል እግዚኣብሔር ኣምላኽ ኩላትና ኣብ ሳልሰይቲ መልእኽቲ ዮሃንስ፣ ሳልሰይቲ መልእኽቲ ዮሃንስ ካብ ፍቕዲ 1 ደላ ክነንብብ ኢና። ቃል እግዚኣብሔር ዝሓዝና ኩላትና ካብቲ ሽማግለ ናብቲ ፍቑር ኣነ ብሓቂ ዘፍቅሮ ጋይዮስ፣ ኣታ ፍቑር፣ ከምቲ ነፍስኻ ዝጠዓየት ብኹሉ ደሓን ክትህሉን ክትጥዕን እምነየልካ ኣለኹ። ንስኻ በቲ ሓቂ ትመላለስ ከም ዘለኻ ኣሕዋት መጺኦም ስለቲ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ። ኣሜን። ኣሕዋት ብዛዕባ እታ ኣባኻ ዘላ ሓቂ ብምምስካሮም ብዙሕ ተሓጐስኩ ይብል ቃል እግዚኣብሔር ኣምላኽ። ስለዚ እዚ መጽሓፍ እዚ፣ እዚ ቃል ህይወት እዚ ብዛዕባ ጥዕና ናይ ጋይዮስ ክዛረብ ከሎ፣ ንጋይዮስ እንድሕር ተጻሒፉ፣ ንዓይ ንዓኻትኩምን እዩ ተጻሒፉ፣ ንህዝቢ ኣምላኽ እዩ ተጻሒፉ። ኩላትና ድማ ጥዕና ክህልወና፣ ጥዕና ንገዛኻ፣ ጥዕና ስድራ ቤትካ፣ ጥዕና ብሓዳርካ፣ ጥዕና ኣብ ቤተ ክርስቲያንካ፣ ጥዕና ኣብ ገዛኻ፣ ጥዕና ኣብ ከባቢኻ፣ ጥዕና ኣብ ሃገርካ፣ ኣብ ኩሉ ጥዕና ኣድሊ እዩ። ስለዚ ጥዕና ንሰብ ጥራይ ዘይኮነ፣ ንእንስሳ እውን የድሊ ጥዕና፣ ንኣታኽልቲ እውን የድሊ ጥዕና። ጥዕና ጥዑም እዩ። ብጥዕና እንድሕር ኣለካ ድማ ብህይወት ክትነብር ትኽእል ኢኻ። ማለት እቲ ህይወት እቲ ከተስተማቕሮ ጥዕና ዘለካ ኾንካ፣ እግዚኣብሔር ተመስገነ ይኹን። ስለዚ እግዚኣብሔር ብዛዕባ ጥዕናና እውን ግዲ ይብሎ እዩ ማለት እዩ። ብዛዕባ ጥዕናና በዚ ቃል እግዚኣብሔር ኣምላኽ እንታይ ኢልና፣ ኣነ ዝሓስበልኩም ሓሳብ ደሓን እምበር ናይ ክፉእ ኣይኮነን ክብል ቃል እግዚኣብሔር ኣምላኽ ኣብ ኤርምያስ፣ ትንቢተ ኤርምያስ ከም ዝተጻሕፈልና፣ ኣብዚ ድማ እዚ ሽማግለ ኢሉ ጸዊዕዎ ዘሎ፣ መጀመርያ እዚ ሽማግለ ዝብሎ ዘሎ ባዕሉ፣ ዮሃንስ እዩ፣ ሃዋርያ ዮሃንስ እዩ። ምኽንያቱ ኣብዚ እዋን እዚ ምስ ጎይታ ኮይኑ ከገልግል ከሎ መንእሰይ እዩ ነይሩ። እኳ ደኣ ካብቶም ሃዋርያት ዝነበሩ ዝነኣሰ ፍቑር ዝኾነ ናይ ፍቕሪ መንእሰይ ዝነበረ እዩ። ሕጂ ግና ዓብዩ ዕድመ ጸጊቡ ብዛዕባ ምስ ሸምገለ እዩ ዝዛረብ ዘሎ። ካብቶም ዕድመ ጸጊቦም ናብ ጎይታ ዝሓለፉ ሓደ ኸዓ ንሱ እዩ፣ ዮሃንስ እዩ። ስለዚ ወንጌላዊ ዮሃንስ ኣብዚ ክጽሕፍ ከሎ ካብ ሽማግለ ክብል ከሎ ንነብሱ ካብቶም ክምኽሩ ዝኽእሉ፣ ካብቶም ክምዕዱ ዝኽእሉ፣ ካብቶም ትምህርቲ ክርስቶስ ዘለዎም ዝቐሰሙ ኮይኑ ክመክር ስለ ዝኽእል እዩ ዝመስክር ዘሎ። እግዚኣብሔር ይባረኽ። ምኽንያቱ ካብ ጎይታና የሱስ ክርስቶስ ዝተማህረ ሃዋርያ እዩ። ብተመክሮኡ ኸዓ ብዙሕ ነገር ርእዩ እዩ። ሽማግለ ዝበሃል እምበኣረይ፣ ሽማግለ ከመሓድር እዩ፣ ክመክር እዩ እትብሎ፣ ከተዓርቕ ዝኽእል፣ ብፍቕሪ ክመላለስ ዝኽእል፣ ፍቕሪ ዝመሰረቱ፣ ፍቕሪ ኩልንትንኡ ዝኾነ፣ ነቲ ሓቂ ብፍቕሪ ዝፈልጥ ሰብ፣ እሞ ኸዓ ጥበብ ሓዲርዎ ብጥበብ ክርስቶስ ተመላሊሱ ዕርቂ ዝገብር፣ ዘሰማምዕ፣ ኣብ ሓድነት ዘምጽእ፣ ከም ዝኣመሰለ ሽማግለ ኢልካ ሽመት እትቦ። ስለዚ እንታይ ኢሉ? ካብ ሽማግለ ናብቲ ፍቑር ኢሉ ጸዊዕዎ። ሕጂ ክጽውዖ ከሎ ጋይዮስ ጥራይ ኢሉ ኣይኮነን ጸዊዕዎ፣ ፍቑር ኢሉ እዩ። ምኽንያቱ ዝተፈቕረ፣ ብመን ተፈቕረ? ብኣምላኽ እተፈቕረ፣ ብህዝቢ እተፈቕረ፣ በቶም ኣብ ከባቢኡ ዘለዉ እተፈቕረ፣ በቶም ኣገልገልቲ ዘለዉ ድማ ወጻኢ ዘለዉ ዝተመስከረሉ ፍቑር ስለ ዝኾነ፣ ናይ ፍቕሪ ሰብ ካብ ምዃኑ፣ ካብ ሃዋርያ ንሕጂ እንታይ ንሕና ንሪኦ ኣለና። ክብሪ ንእግዚኣብሔር ይኹን። እምበኣር ቃል እግዚኣብሔር ኣምላኽ ኣብዚ ሰላምትኡ ቅድሚ ምብጻሕ እንታይ ኢሉ? ኣታ ፍቑር፣ ከምቲ ነፍስኻ ዝጠዓየት ብኹሉ ደሓን ክትህሉ ኢሉ ጀሚሩሉ። ሕጂ እንታይ ዝብሎ ቃል እግዚኣብሔር ኣምላኽ? ነፍሱ ከም ዝደሓነት ይምስክረሉ ኣሎ። ነፍስኻ ድሒና እያ። ክብሪ ንኣምላኽ ይኹን። ደሓን ዝኾነት ነፍሲ ኣላቶ። ሰብ ክድሕን ናብ ክርስቶስ ክመጽእ ኣለዎ። ድሕነት ካብ ክርስቶስ እዩ። መድሃኒ ዓለም እዩ። ምድሓን ሒዙልና ዝመጸ ክርስቶስ ኢየሱስ ባዕሉ እዩ። ስለዚ ንክርስቶስ ብምሉእ ልቡ፣ ብምሉእ ሓሳቡ ኣሚኑ ዝተቐበሎ እሞ ዝሰዓቦ ኩሉ ናይ ዘለኣለም ህይወት ኣለዎ። ስለዚ ነፍሱ እንታይ እያ? ድሒና። ድሒና ክንብል ከለና እንታይ ማለት እዩ? እዛ ዓለም እዚኣ እኳ ንግዜኡ እንተነበረ፣ ህይወቱ ግን ኣብ ናይ ዘለኣለም ህይወት ብደስታን ብሓጎስን ዘለኣለም ህይወቱ ምስ ክርስቶስ ክነብር እዩ ማለት እዩ። ድሒኑ እዩ። ስለዚ ጋይዮስ ኣብዚ ዝደሓነ ሰብ እዩ። ግን ብዛዕባ ናይ ሰማይ ኣይኮነን ዝዛረብ ዘሎ ሕጂ ኣብዚ እዋን እዚ። እዚ ሃዋርያ እዚ ነብስኻ ድሒና ኣላ ክብሎ ከሎ፣ ኣተሓሳስባኻ፣ ኣካይዳኻ ድሒኑ እዩ ዘሎ እዩ ዝብል ዘሎ። ክብሪ ንእግዚኣብሔር ይኹን። ደሓን እዩ ዘሎ። ነብሱ ጥዕያ ኣላ። ስለዚ ነብሱ ዝጠዓየት ምኽንያት ድማ ብምንታይ ጥዕያ ዘላ? በታ ሓቂ ብፍቕሪ ይመላለስ ስለ ዘሎ። ስለዚ ቃል እግዚኣብሔር ኣምላኽ ብምንባብ፣ ካልኣይ ብምጽላይ፣ ምስ እግዚኣብሔር ብፍቕሪ፣ ምስ ሰባት ብፍቕሪ፣ ብሕብረት ቅዱሳን ተኸቢብካ ክትነብር ከለኻ ነብስኻ ትድሕን እያ። ማለት ብደሓን ትነብር ኢኻ። ደሓን ይኾነልካ፣ ሰላም ይኾነልካ። ማለት ጎይታ ጥራይ ተቐቢለ ኢልካ ብፍቕርን ብሓቅን እንተ ዘየለኻ፣ ነብስኻ ንዳሕራይ ክትድሕን ኢኻ። ኣብዚ ከለኻ ግን ዝረኽበካ ብዙሕ ነገር መከራ ተሓታቲ ንስኻ ኢኻ ማለት እዩ። ስለዚ ኩሉ ክድሕን ድሕር ደሊኻዮ፣ ኩሉ ነብስኻ፣ ነብስኻ፣ ኣተሓሳስባኻ፣ ኣካይዳኻ፣ ኣጠማምታኻ፣ ኣሰማምዓኻ እንታይ ክኸውን ኣሎ? ናይ እግዚኣብሔር ሓቂ ዘለዎ ክኸውን ኣሎ። ኣብዚ ቃል እግዚኣብሔር ኣምላኽ ክንርኢ ከለና እንታይ ኢሉ? ኣሕዋት መጺኦም ስለቲ ኣባኻ ዘላ ሓቂ መስኪሮም እዮም ይብል ኣሎ። መስኪሮም እዮም። ኣባኻ ዘላ ሓቂ፣ እታ ኣብኡ ዘላ ሓቂ እምበኣር ቅዱሳን እንታይ? ናይ እግዚኣብሔር ሓቂ እያ። እቲ ሓቂ ንርእዮ ንኻልእን ናይ ዓለማውን ናይዚ ዘመን እዚ ዘይኮነ፣ እቲ ሓቂ እግዚኣብሔርን ብዛዕባ እግዚኣብሔር ዝዘረበሉ ኣፍ ኣምላኽ ዝበሎ እዩ ሓቂ። ሓቂ ብቓል ኣዘራርባ ክንርኢ ከለና ክርስቶስ ኢየሱስ እዩ። ኣብ ወንጌል ዮሃንስ 14 ዘሎ ምዕራፍ እንታይ ኢሉ ጎይታና የሱስ ክርስቶስ? ኣነ ኢሉ መገድን ሓቅን ህይወትን እየ። ስለዚ ክርስቶስ ብዛዕባ ሓቂ ኣይኮነን ክምስክረልና መጺኡ፣ ክርስቶስ ባዕሉ ንገዛእ ርእሱ ሓቂ እዩ። ብዛዕባ ህይወት ኣይኮነን ክርእየና መጺኡ፣ ህይወት እዩ ባዕሉ። እግዚኣብሔር ይባረክ። ህይወት እዩ ባዕሉ። እና ጎይታና ኢየሱስ ክርስቶስ ነዚ ሓቂ እዚ ንዓና ክምህረና ከሎ በቲ ካብ ኣፉ ዝወፀ ትኹል ዝኾነ ቃል ህይወት ክንመላለስ እዩ ዝደልየና ማለት እዩ። ስለዚ ብፍቕሪ ከም ዝመላለስ ገሊጹ፣ ብሓቂ ከም ዝመላለስ ዘሎ ድማ ገሊጹ። ክብሪ ንእግዚኣብሔር ይኹን። ኣምላኽ እተመስገነ ይኹን። ምስክርነት ካብ ሰባት ከምዚ ይወሃበና ቅዱሳን። ኣብዚ ሎሚ እዋን ጎይታ ተቐቢልካ ድሒነ እየ ክትብል ከለኻ ብኹሉ ሰላም እዩ ዘለካ ማለት እዩ። ህይወትካ ዝጠዓየት እያ። ዕረፍቲ ኣለካ። ምስክርነቱ እንታይ እዩ? ነብስኻ እዩ ባዕሉ። ዕረፍቲ ኣለካ፣ ሰላም ኣለካ፣ ሓጎስ ኣለካ ኣብ ውሽጥኻ። ነብስኻ ከም ዝጠዓየት ትፈልጥ ኢኻ። ስለምንታይ? በቲ ቃል ኣምላኽ ኢኻ ትኸይድ ዘለኻ። ስለዚ ነብሲ ክትጥዒ እንታይ ክትገብር ኣለካ? ነብስኻ ክትጥዒ ቃል እግዚኣብሔር ክተንብብ፣ ቃል እግዚኣብሔር ክትመሃር፣ ቃል እግዚኣብሔር ክትዝምር፣ ቃል እግዚኣብሔር ሒዝካ ክትጽሊ፣ ምስ መንፈስ ቅዱስ ግዜ ክተጥፍእ ከለኻ ነብስኻ ኩሉ ግዜ ኣብ ደሓን እያ ትነብር። እግዚኣብሔር ኣምላኽ እተመስገነ ይኹን። እዚ ድማ እንታይ እዩ ዝጽዋዕ? መንፈሳዊ ጥዕና ተባሂሉ ይጽዋዕ። መንፈሳዊ ጥዕና ዘለዎ ሰብ ኣሎ፣ መንፈሳዊ ጥዕና ዘይብሉ ሰብ ኣሎ። መንፈሳዊ ጥዕና ዘለዎ ማሕበር ኣሎ፣ መንፈሳዊ ጥዕና ዘይብሉ ማሕበር ኣሎ። መንፈሳዊ ጥዕና ዘለዎ ቤተ ክርስቲያን ኣሎ፣ መንፈሳዊ ጥዕና ዘይብሉ ቤተ ክርስቲያን ኣሎ። ስለዚ ኩሉ ግዜ ኩሉ ሓደ እዩ ማለት ኣይኮነን። ስለምንታይ እንዳበልና ኣብ ሓደ ቤተ ክርስቲያን ካብ መራሕቶም ጀሚርካ ምእመናኖም ብፍቕርን ብሓድነትን ብቃል እግዚኣብሔርን ነቲ ሓቂ ድማ ብፍቕሪ ዝስዕቡ እንተ ደኣ ኮይኖም ኣብኡ እንታይ ኣሎ? ኣብኡ ጥዕና ኣሎ። ናይ መንፈስ ጥዕና ኣሎ። እግዚኣብሔር ኣምላኽ እተመስገነ ይኹን። ስለዚ ሓቂ ማለት እንታይ ማለት እዩ ኢልና ክንርኢ ኢና ሎም መዓልቲ። እግዚኣብሔር ኣምላኽ እተባረኸ ይኹን። ሓቂ ማለት ቃል እግዚኣብሔር ኣምላኽ ከም ዝነግረና ሓቂ ማለት ነቲ ሓቂ ናይ እግዚኣብሔር ተዛረቡ ብኡ ምንባር ኢልና ነርና። ደቀይ ካብ ሓቂ ምምልላስ ክሪኦም ከለኹ ካብኡ ዝዓቢ ነገር የለን ኢሉ እዚ ሃዋርያ እዚ። እግዚኣብሔር ኣምላኽ እተባረኸ ይኹን። ስለዚ ብሓቂ ክትመላለስ ከለኻ እቲ ሓቂ ክትፈልጥ ኢኻ፣ እቲ ሓቂ ድማ ሓራ ክተውፅኣካ፣ ሰላም ክትበካ። ነገር ግን ኩሉ ሓቂ ሓቂ ማለት ኣይኮነን ቅዱሳን። ኩሉ ሓቂ ሓቂ ማለት ኣይኮነን። ብሕልፊ ቃል እግዚኣብሔር እንተ ደኣ ሒዝና ኣብዚ ሎሚ ዘመን ኣብዚ እዋን እዚ ሰባት ከምዚ ዝብሉ ኣለዉ። ንሓጢኣት ሓጢኣት ንበሎ፣ ንሓቂ ሓቂ ንበሎ ዝብሉ ኣካይዳ ዝሓዙ ኣለዉ። ስለዚ ንሓቂ ሓቂ ንበሎ ማለት ቃል ኣምላኽ ከም ዝብሎ ብፍቕሪ ንስዓቦ፣ ኣብ ፍቕሪ ነምጽኣዮ ማለት ደኣ እምበሪ ሓቂ ሒዝና ንህሰዮ፣ ሓቂ ሒዝና ንበትኖ፣ ሓቂ ሒዝና ድማ ንለዓል፣ ንበትን፣ ንበኣስ፣ ንፈላለ ማለት ኣይኮነን። ሓቂ ናብ ፍቕሪ እያ ተምጽኣካ። ብኸመይ ገይራ ናብ ፍቕሪ ተምጽኣካ? ቃል እግዚኣብሔር ኣምላኽ ክንርኢ ኢና ኣብዚ። ጎይታና ኢየሱስ ክርስቶስ ባዕሉ ሓቂ እዩ። ሓቂ ስለ ዝሓዘ ድማ ፈሪሳውያን ክቐትልዎ መጺኦም። እንታይ ኢሎም ክቐትልዎ መጺኦም? እምኒ ዳርባ ከልዕሉሉ መጺኦም። እቲ ሓቂ ስለ እተዛረበ። እቲ ሓቂ ኸ እንታይ? እቲ ሓቂ ድማ ኣነ ቅድሚ ኣብርሃም ከም ዝነበርኩ ብሓቂ እብለኩም ኣለኹ ኢሉ። እቶም ፈሪሳውያን ነዚ ምስ ሰምዑ፣ ንስኻ ወዲ 30 ገለን ዓመት ከመይ ጌርካ ኢኻ ከምኡ ትብለና? እዚ ሓቂ ኣይኮነን ኢሎም። በዚ ምኽንያት እዚ ዳርባ እምኒ ክቐትሉ ደልዮም። ጎይታና የሱስ ክርስቶስ ግን ሓቂ እዩ ተዛሪቡ። ንሳቶም ከዓ ዕድሚኦም ምስ ረኣዩ ሓቂ እዩ ዝመስሎም ዘሎ። ግን ሓቂ ዝሓዘ መን እዩ? ክርስቶስ የሱስ እዩ ሓቂ። ብሓቂ ድማ ቅድሚ ኣቦና ኣብርሃም ፈጣሪ ኩሉ ዓለም ሽሙ ይመስገን። ቅድሚ ኣቦ ኣብርሃም ነይሩ እዩ። ስለዚ ንሳቶም ግን እቲ ሓቂ ብፍቕሪ ክርድኦም ኣይከኣሉን፣ ኣይተረድእዎን። ስለዚ ክቐትልዎ ደልዮም። ስለምንታይ ሓጢኣት ይገብር ኣሎ ጎይታና የሱስ ክርስቶስ ኢሎም። እሱ ግን ኣብ ኣፉ ሓጢኣት ኣይተረኽበን፣ ሓሶት እውን ኣይረኸቦን። ክብሪ ንኣምላኽ ይኹን። ስለዚ ቅዱሳን እቲ ሓቂ ኣየናይ ከም ምዃኑ ክንፈልጥ ብጣዕሚ ኣብዚ ዓለም እዚ ኣሸጋሪ እኳ እንተኾነ፣ ቃል እግዚኣብሔር ኣምላኽ ግን ነቲ ሓቂ ብምንታይ ጌርኩም ሰዓብዋ ኢልና፣ ነቲ ሓቂ ብፍቕሪ ሰዓብዋ ኢልና። ኣብ ኤፌሶን ቃል እግዚኣብሔር ኣምላኽ ኣብ ኤፌሶን እንተ ደኣ ርኢና፣ እግዚኣብሔር ኣምላኽ ኣብ ኤፌሶን ኣብ 15 ደላ፣ ኤፌሶን ምዕራፍ 4:15 ደላ ቃል እግዚኣብሔር ከምዚ ይብል፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብፍቕሪ ንሓቂ እናሰዓብና። ነታ ፍቕሪ ብሓቂ ንስዓባ እዩ ዝብል ዘሎ ቃል እግዚኣብሔር ኣምላኽ ቅዱሳን። ነታ ፍቕሪ ብሓቂ እናሰዓብና። ስለዚ ነታ ሓቂ መን እያ ትስዕባ ደላ? ነታ ፍቕሪ መን እያ ትስዕባ ደላ? እታ ሓቂ እያ። እታ ዓባይ ነገር ግን እንታይ እያ ደላ? እታ ፍቕሪ እያ። ፍቕሪ እያ ንኹሉ ትሽፍን። ፍቕሪ እያ እታ ሓያል። ፍቕሪ ሓንቲ ሕጊ ሂብና ዘሎ ጎይታና ኢየሱስ ክርስቶስ ፍቕሪ ካልእ ኩሉ ደምሲስዎ እዩ። ስለዚ እቲ ሓቂ ዝመስል ኩሉ ብፍቕሪ ክንገብሮ ከለና ሓራ ንወፅእ ኣለና ማለት እዩ። ኣነ ሓደ ክልተ ሰሚዐ ኣለኹ። ነቲ ሓጢኣት ሓጢኣት ንበሎ፣ ነቲ ሓቂ ድማ ሓቂ ንበሎ ክብሉ ከለዉ፣ ግን ነገራት ክነግረኩም እየ ቅዱሳን። ሓቂ ዝመስል ብዙሕ ዝኾነ ሓሶት ኣሎ። ሓቂ ንሓቂ ንበሎ፣ ሓሶት ሓሶት ንበሎ ኢልካ ብድሕሪ መጋረጃ ዘሎ ግን ቅትለትን ዓመፃን ሽፍጣን ክኸውን ይኽእል እዩ። ስለዚ ክንጥንቀቕ ኣለና። እዚ ቃል እዚ ክንሰምዕ ከለና ብድሕሪ እቲ መጋረጃ እንታይ እዩ ዘሎ? መቕተልቲ ድዩ ዘሎ? ማህሰይቲ ድዩ ዘሎ ኢልና ክንሓስብ ይግባኣና እዩ። ስለዚ ጎይታና ኢየሱስ ክርስቶስ ዝበለ ብጽድቂ፣ ነቲ ጽድቂ ድማ ብሓቂ፣ ሓቂ ድማ ብፍቕሪ። ነቲ ሓጢኣት ሓጢኣት በልዎ፣ ነቲ ጽድቂ ጽድቂ በልዎ ክንብል ከለና፣ ኩሉ ግና ብምንታይ ክኸውን ኣሎ? ብፍቕሪ ክኸውን ኣሎ። ካብ ፍቕሪ እንተ ደኣ ወፂኡ ግን እንታይ እዩ ክኸውን? ቅትለት እዩ ክኸውን፣ ሞት እዩ ክኸውን፣ ዓመፃ እዩ ክኸውን፣ ሸፈጣ እዩ ክኸውን። በቲ ድሕሪ መጋረጃ ናይ ጸልማት ዝሰርሖ ሰይጣን ኣሎ። ስለዚ እቲ ፍቕሪ እንተኾይኑ ግን ኣብ ሓድነት እዩ ዘምጽኣካ። ኣብ ፍቕሪ እንተ ደኣ ኮይኑ ግን ኣብ ለውሃት እዩ ዘምጽኣካ፣ ኣብ ምሕረት እዩ ዘምጽኣካ። እግዚኣብሔር ኣምላኽ ዝተመስገነ ይኹን። ቅዱሳን፣ ክርስቶስ ኢየሱስ ጎይታ እዩ። እግዚኣብሔር ጌታ ሰራዊት ኣምላኽ ስለ ቃሉ ድማ ዝተመስገነ ይኹን። ስለዚ መንፈሳዊ ጥዕና ክንረክብ እንተ ደኣ ኮይና ብፍቕሪ ክንመላለስ ይግባኣና። ፔሪየድ። እዚኣ እያ። መንፈሳዊ ሓቂ ዝመስል መንፈሳዊ ሓቂ ዘይኮነ ነገር ኣሎ። ሓደ ምሳሌ ክነግረኩም እየ። ኣብዚ ኣሜሪካ ኦሃዮ ዝተገብረ ሓደ ዝተኣስረ ወዲ 18 ዓመት፣ ቃል እግዚኣብሔር ኣምላኽ ኣይኮንኩን ሕጂ ዝጠቅስ ዘለኹ፣ ኣብዚ ቀረባ እዋን ዝተገብረ እዩ። ኣብ ኣሜሪካ ኣብ ኦሃዮ ሪኪ ጃክሰን ዝተባህለ ወዲ 18 ዓመት እዩ። ሰብ ዘይቀተለ ክነሱ ሰብ ቀቲልካ ኣለኻ ኢሉ ን39 ዓመት ብዘይገበሮ ኣብ እስር ቤት ዝተሳቀየ ሰብ እዩ። 39 ዓመት። እቶም ሰባት ሓቂ እዩ ክቐትል ከሎ ርኢና ኢሎም ኣይረኣይዎን። እቶም ፈራዶ ኸኣ ሓቂ እዩ ቀቲልካ ኢኻ ኢሎም ፈሪዶሞ ኣብ ፍርዲ ኣምጺኦም። ድሕሪ 39 ዓመት ግን እቲ ቀታሊ ተረኺቡ። እቲ ህፃን፣ እዚ መንእሰይ እዚ ግን ሓቂ እዩ ሒዙ ነይሩ። ሓቂ እግዚኣብሔር ጥራይ ዝፈልጦ፣ ሓቂ ኣብ ኣምላኽ ጥራይ እያ ዘላ። ሓቂ ንኽትፈልጣ እውን ኣሸጋሪት እያ። ቃል ኣምላኽ ጥራይ ዝነግረና እቲ ሓቂ ማለት እዩ ቅዱሳን። ሪኪ 39 ዓመት ተሳቒዩ ነቲ ሓቂ ዘይኮነ መወዳእትኡ ግን ሓራ ወፂኡ። እግዚኣብሔር ኣምላኽ ዝተባረኸ ይኹን። ኣብዚ ቀረባ እዋን ኣብ ቨርጂንያ ድማ ሓንቲ ናይ ምስልምና ኣማኒት ዝነበረት ሰበይቲ ከምዚ ኢላ፣ ወዳ ምስ ተቐትላ እቲ ቀታሊ ድማ እዚ ቀታሊ ኢሎማ። ስለዚ ኣብ ቤት ፍርዲ ምስ ከደ ብጌጋ ከም ምዃኑ ምሕረት ክትገብር ከም ዘለዋ ፈሊጣ እንታይ ኢላቶም፣ እዚ ሰብ እዚ ወደይ ክመልሶ ኣይክእልን እየ፣ ሕጂ ግን ሓደ ነገር ፌቨር ክትገብሩለይ ኣለኩም ኢላቶም ነቶም ፈራዳይ። ኣክንዲ ወደይ ክኾነኒ ምእንታን ነዚ ኣሲርኩሞ ዘለኹም ፍትሕዎ። ብፍቕሪ ዓይኒ እየ ዝጥምቶ፣ ብፍርዲ ኮንኩን ዝጥምቶ። ስለዚ እቲ ወዲ ኩላቶም ተገሪሞም ኣብ ዜና ድማ መጺኡ። ፍቕሪ ህይወት ትዘርእ እያ ቅዱሳን። ብፍቕሪ ክንመላለስ ይግባኣና። ፍቕሪ ክርስቶስ ለዋህ እያ። ፍቕሪ ዘይናታ ኣይትደልን እያ። ፍቕሪ ለዋህ እያ፣ ትዕገስ እያ፣ ንኹሉ እያ ትጠቅም። ስለዚ ሓቂ ኢልካ ሓቂ ንመንግስቲ ግና ፍርዲ እያ ተምጽእ። ስለዚ እቲ ፍርዲ ድማ ንመንግስቲ እዩ። መንግስቲ በቲ ሓቂ ክፈርድ ይግብኦ እዩ። ሕጊ ኣለዎ ናቱ። ናይ መንግስቲ ስርዓት እዩ። ንመንግስቲ ክትእዘዝ ኣለካ። ንመንግስቲ እንተዘይተኣዘዝካ ድማ በቲ ሕጊ ናቱ ክቐጽዓካ ግቡእ እዩ። ቃል እግዚኣብሔር ኣምላኽ ከምኡ እዩ ዝብለና። ስለዚ ንሕገ መንግስቲ ዝኾነ ይኹን ነገራት ብምንታይ ክንሪኦ ኣለና? ነብስና ክንጥዕም ድሕር ደሊናያ ኮይና ብፍቕሪ ክንመላለስ ኣለና። ኣብቶም ወፃኢ ዘለዉ እውን ክንመላለስ ኣለና። እዚ ቃል እዚ ዝዛረቦ ዘለኹ መብዛሕትኡ ግና ንኹሉ እኳ ዘጠቓልል እንተኾነ ግናኸ ጀነራሊ ንኹሉ እንተኾነ ፓርቲኩላርሊ ግን ብፍላይ ግን ንምንታይ ነቶም ኣመንቲ ነቶም ቃል እግዚኣብሔር ንፈልጥ ኢና ዝብሉ ክርስትና ህይወት ዝሓዙ ንዓታቶም እዩ። ብፍቕሪ ክትመላለስ ደኣ እምበር ፍቕሪ ሓቂ ሒዘልካ ክትጻረፍን ሓቂ ሒዘልካ ክትጻላእን ኣይኮንካን። ስለዚ ቃል እግዚኣብሔር ኣምላኽ ኣብዚ ዓቢ ነገር ይነግረና እዩ። እታ ፍቕሪ መሓሪት እያ፣ እታ ፍቕሪ ድማ ለጋስን ለዋህን እያ። ኣብ ቃል እግዚኣብሔር ኣምላኽ እንተ ደኣ ርኢናዮ ኮና ሓንቲ ቃል ከነንብብ ኢና። ብዛዕባ ፍቕሪ ከመይ ጌርና ክንነብር ከም ዝግባኣና ቃል እግዚኣብሔር ኣምላኽ ይነግረና እዩ። ኣብ ዮሃንስ ምዕራፍ 8 ብዛዕባ ማርያም መግደላዊት ዘሎ ቃል እግዚኣብሔር ኣምላኽ ክንርኢ ኢና። ቅዱሳን እግዚኣብሔር ይመስገን። ምዕራፍ 8 ኣብ ወንጌል ዮሃንስ ዘሎ፣ ሃሌሉያ፣ ከምዚ ይብል፣ ኢየሱስ ድማ ናብ ደብረ ዘይቲ ኸደ። ምድሪ ምስ ወግሐ ኣንጊሁ ከም ብሓድሽ ድማ ናብ ቤት መቕደስ መጸ። ብዘሎ እቲ ህዝቢ ናብኡ መጸ። ተቐሚጡ ኸኣ ይምህሮም ነበረ። ጸሓፍትን ፈሪሳውያንን ድማ ኣብ ዝሙት እተረኽበት ሰበይቲ ናብኡ ኣምጺኦም ኣብ ማእከል ደው ኣቢሎም፣ መምህር፣ እዛ ሰበይቲ እዚኣ ክትዝሙ ኸላ ተታሒዛ፣ ከምዚኣ ዝበለት ከኣ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻኸ ብዛዕባኣ እንታይ ትብል? በልዎ። እግዚኣብሔር ኣምላኽ ዝተመስገነ ይኹን። እዞም ሰባት እዚኣቶም ፈሪሳውያን ንጎይታና የሱስ ክርስቶስ ክሕዝዎ ኢሎም ብኽፍኣት ልቢ ተላዒሎም፣ ብኽፍኣት ልቢ እየ ዝብለኩም ዘለኹ፣ ነቲ ሓቂ ብጽልኢ ሸፊኖም ኣምጺኦማ። ነቲ ሓቂ ብጽልኢ እዮም ሸፊኖማ ዘለዉ። ማርያም ክትመውት ኣለዋ። እንታይ ክትገብር ተረኺባ? ክትዝሙ ስለ ዝተረኽበት ትሙት ተባሂላ። ኣብዚ ግዜ እዚ ግን ቅዱሳን ረእዩ። ክብሪ ንእግዚኣብሔር ይኹን። ኣምላኽ ሽሙ ይባረኽ ጎይታና የሱስ ክርስቶስ። ረኺብኩማ ኢሎም፣ እወ። እቲ ትምህርትኹም ከ እንታይ እዩ ዝብል? ክዝሙ ዝተረኽበ ድማ ቅተሎ እዩ ዝብል። ስለዚ ንሳቶም ንምቕታል እታ ሓቂ እንታይ ዝብል? ቅተላ እዩ ዝብል ኢሎሞ። ሓቂ ሒዞም ዶ ኣለዉ? እወ ሒዞም ኣለዉ። እቲ ሓቂ እንታይ ዝብል? ቅተላ እዩ ዝብል። ማርያም ክትመውት ኣብታ ሰዓት እቲኣ። እዛ መንእሰይ እዚኣ ብሓንቲ ሓጢኣት ክትመውት። ስለዚ ክርስቶስ ኢየሱስ ግን ሽሙ ይባረኽ። ፍቕሪ ስለ ዝኾነ ንሱ ባዕሉ። በታ ፍቕሪ ግን እንታይ ኢሎም? እምበኣር ሓጢኣት ዘይገበረ ካባኹም እምኒ ይሰድወላ ኢሉ። ስለዚ ንሳቶም ድማ ኩላቶም ነቲ እምኒ ኣቐሚጦም ከይዶም። ስለዚ ቅዱሳን ረእይዎ፣ እታ ሓቂ እንታይ ገይራታ ንማርያም? እታ ሓቂ ቀታሊታ እያ ኮይና። መን ደኣ ኣድሒናታ? እታ ፍቕሪ ግና ኣድሒናታ። ፍቕሪ መድሓኒት እያ። ፍቕሪ ኣኻኻቢት እያ። እግዚኣብሔር ይባረኽ። ንእሽተይ ሓጢኣት ገይሩ ኢልካ ዘይገበረ ክነሱ ጥራይ ዘይኮነስ፣ ዋላ እውን እንተገበረ እውን፣ ሓንቲ ሰበይቲ ከዝሙ ጸኒሓ ኢልካ ንሰብኣያ ፍትሓያ፣ ኣብ ዝሙት ተረኽበት፣ ሕጂ ክትፍታሕ ኣለዋ ኢልካ፣ ሓሙሽተ ቆልዑ ደለዋ፣ ኣርባዕተ ቆልዑ ደለዋ፣ ሽዱሽተ ቆልዑ ደለዎም፣ እቶም ቆልዑ እቲኦም ይበተኑ ማለት። እቲ ሰብኣይ እናፈተዋ ክነሱ፣ ኖ፣ እቲ ሕጊ ከምዚ እዩ ዝብል፣ ክዝሙ ተረኽበት፣ ፍትሓያ፣ መፍትሒ ኣብ ወረቐት ሃብዋ እዩ ዝብል። ኣበይ ደኣ ኣላ እታ ፍቕሪ? ኣበይ ደኣ ኣላ እቲ ናይ ለባማት ኣተሓሳስባ? ሎሚ እንታይ ጠፊኡ ዘሎ? ፍቕሪ ጠፊኡ ዘሎ። ህዝቢ ፋሕ ዝብል ዘሎ ፍቕሪ ስለ ዘየለ ጥራይ እዩ። ንበተን ስለ ዝብል እዩ። ርኢኹም፣ ሕጊ ከምኡ እዩ። ስለዚ መንፈሳዊ ጥዕና ክትረክብ ፍቕሪ ክህልወካ ኣለዎ። መንፈሳዊ ጥዕና ክትረክብ ድማ እዚ ዝኣመሰለ ነገር ኣለዎ። መንፈሳዊ ጥዕና ክትረክብ ምሕረት ክትገብር ኣለካ። መንፈሳዊ ጥዕና ክትረክብ ድማ እቲ ናይ ስጋ ነገር፣ ምስ እግዚኣብሔር ዝጻላእ፣ ምስቲ ሓቂ ዝጻላእ ነገር ክትገድፍ ኣለካ። እታ ሓቂ ትብላ ዘለኻ ጽልኢ እንተ ደኣ ኮይና፣ ባእሲ ተምጽእ እንተ ደኣ ኮይና፣ ሻራ ተምጽእ እንተ ደኣ ኮይና፣ ዓሌትነት ተምጽእ እንተ ደኣ ኮይና፣ እዚኣ ፍቕሪ ኣይኮነትን፣ እዚኣ ናይ እግዚኣብሔር ኣይኮነትን፣ እዚኣ ናይ ሰይጣን እያ። ስለዚ ካብ ናይ ሰይጣን ድማ ንሕና ክንቃወሞ እዩ ዘለና እምበር ምስቲ ናይ ሰይጣን ክንሓብር ኣይግብኣናን እዩ። ናይ እግዚኣብሔር ንእግዚኣብሔር፣ ናይ ኣምላኽ ንኣምላኽ። እቲ ናይ ቄሳር ድማ ንቄሳር፣ እቲ ናይ ዓለም ድማ ንዓለም ክንሓድገሉ እዩ ዝግባእ ቅዱሳን። ስለዚ ብፍቕሪ ተመላለሱ። እታ ፍቕሪ ድማ ሓራ ክተውፅኣኩም እያ። ኦ፣ ክንደይ ነገር ኣሎ ቅዱሳን። ምሕረት ብዘይ ምግባር ዝመጽእ ሕማም ክንደይ ነገር እዩ ዘሎ። ሓደ ካብኡ ክነግረኩም እየ። ምሕረት ብዘይ ምግባር ቂም እንተ ደኣ ሒዝካ ክንደይ ሕማም ከም ዝመጽእ እቶም ዶክተራት ዝበሃሉ እግዚኣብሔር ንዓና ዝሃበና ንጥቀመሎም ሓካይም ክገልጽዎ ከለዉ ካብ 30 ንላዕሊ ሕማም ከም ዘሎ የምጽእ። ቂም ክተሕድር ከለኻ፣ ጽልኢ ክሓድረካ ከሎ፣ ኣብ ህይወትካ ዕድሜኻ ይሓጽር እዩ። ሕማም ይመጽእ እዩ። እቲ ሕማም እቲ ድማ ክገልጽዎ ከለዉ ደም ብዝሒ ኣሎ፣ ሽኮር ኣሎ፣ ሕማም መርዘን ኣሎ፣ ካልእ ነገራት ኣሎ፣ ስቶሞክ ኣሎ፣ ክንደይ ዓይነት ዘይመጽእ። ቂም ብምሓዝካ ጥራይ፣ ምሕረት ብዘይምግባርካ ጥራይ፣ ጽልኢ ብምዝራእካ ጥራይ። እዚ ድማ ውርሻ እዩ ዝኸውን። ከምቲ ሓካይም ዝብልዎ፣ እንተ ደኣ ደም ብዝሒ ኣለካ፣ ካብ ኣቦኻ ወሪስካዮ፣ ካብ ኣዴኻ ወሪስካዮ፣ ሽኮር ድሕሪ ኣለካ፣ ካብ ኣዴኻ፣ ካብ ኣቦኻ ናብ ደቅኻ ክሓልፍ እዩ ዝብሉ። እስኻ ድማ ቂም ትዘርእ ተኾንካ፣ ጓይላ ትዘርእ ተኾንካ፣ ዓሌታት ትፈላለ ተኾንካ፣ እንተ ደኣ ካልእ ነገራት ጽልእን ባእስን ምፍልላይን ጃህራን ትዕቢትን እንድሕር ኣለካ፣ ናብ ደቅኻ ኢኻ ተሕልፍ ዘለኻ፣ ውርሻ ኢኻ ትህቦም ዘለኻ። መንፈሳዊ ስለ ዝኾነ ናብኣቶም ክሓልፍ እዩ ብርግጽ። ናብቶም ዘርእኻ ክሓልፍ እዩ። ፍቕሪ ቀዳመይቲ እያ ኢልዋ። ፍቕሪ ማእሰር ኩሉ ፍጻሜ እያ ኢልዋ ቃል እግዚኣብሔር ኣምላኽ። ስለዚ ንሕና ብምንታይ ንመላለስ ቅዱሳን? ብሓቂ ንመላለስ። እግዚኣብሔር ኣምላኽ እተባረኸ ይኹን። ቃል እግዚኣብሔር እንታይ ዝብለና? ኣፍ ምልኣት ልቢ እያ ትዛረብ። ኣብ ልብኻ ዘሎ ኢኻ ተውፅኦ። ኣብ ልብኻ ዘሎ ኢኻ ትዛረቦ። ኣብ ልብኻ ዘሎ ኢኻ ትገብሮ። ስለዚ ቅዱሳን ክንጥንቀቕን ካብ በዓል መን ከም ተመሃርና ክንፍለጥን መማህራንና ክነለልን ይግባኣና። እዚ ህዝበይ ብስመይ ዝተጸውዐ ትሕት እንተ ደኣ ኢሉ፣ ካብ ክፉእ መገዱ እንተ ደኣ ተመሊሱ፣ ኣነ ድማ ንዕኡን መሬቱን ክፍውሰሉ እየ ክብለና ከሎ፣ ብፍቕርን ብሓቅን ክርስትያናት ኣመንቲ ክኸዱ ከለዉ፣ ክጽልዩ ከለዉ፣ ንሃገሮምን ንህዝቦምን ይጠቕሙ እዮም ማለት እዩ። እግዚኣብሔር ኣምላኽ እተባረኸ ይኹን። ብምንታይ ክኸዱ ከለዉ? ትኽ ኢሎም ክኸዱ ከለዉ። ኣብ ቃል እግዚኣብሔር ኣምላኽ ካብ ዘፍጥረት ጀሚሩ ክሳብ ራእይ ዮሃንስ እንተ ደኣ ጽሑፍ ርኢኹም ኮንኩም፣ እዞም ዓበይቲ ዝበሃሉ ብክልተ ነገር እዩ ተመስኪርሎም፣ ብቕንዕናኦምን ብፍቕሮምን ጥራይ እዩ። ቅብኣቶም ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ ንሓቂ ሒዝና ብጌጋ ክንርድኦ የብልናን ማለት እዩ። ስለዚ ንሓቂ ክንብል እንተ ደኣ ደሊና፣ ብዘይ ፍቕሪ ሓቂ ክትግለጽ ኣይትኽእልን እያ። ሓቂ ትግለጽ እንታይ እያ? ፍቕሪ ሒዝካ እያ ትግለጽ። እዚኣ ዝብል ዘለኹ፣ እዚኣ ሓዝዋ። እግዚኣብሔር ኣምላኽ እተባረኸ ይኹን። እምበኣር ቃል እግዚኣብሔር ኣምላኽ ምሉእ ጥዕና ክህልወካ፣ ምሉእ ቃል ኣምላኽ ብፍቕሪ ክትስዕቦ የድሊ ኢልና። እዚ መንፈሳዊ ክኸውን ከሎ፣ ቃል እግዚኣብሔር ኣምላኽ ክጠቅስ ይደሊ እዮም ቅዱሳን። ሓመመ፣ መንፈስ ይድግፎ። መንፈስ እንተሓመመ ከ መን እዩ ዝድግፎ? ስለዚ ሰብ ክሓምም ከሎ መንፈስ እዩ ዝድግፎ። እንተ ደኣ እግዚኣብሔር ኣምላኽ እተመስገነ ይኹን፣ ሕሙም መንፈስ ኣለዎ ኮይኑ ግን እንታይ ዋጋ ኣለዎ? እቲ ስግኡ ዓናዊ እዩ፣ እቲ ስግኡ በራሲ እዩ። ስለዚ መንፈስ እዩ እቲ ዝሓየለ። መንፈስ ክንሕይል እንተ ደኣ ኮይና፣ ጥዕና ክንረክብ እንተ ደኣ ኮይና ድማ እንታይ ክንገብር ይግባኣና? ቃል እግዚኣብሔር ክነንብብ፣ ክንመሃሮ፣ ክንሰምዖ፣ ክነምልኽ፣ ክንዝምር፣ ግዜ ምስ መንፈስ ቅዱስ ክንወስድ፣ እቲ ሓቂ ሽዑ እዩ ዝረኣና፣ ሽዑ ጥዕና ንረክብ። ከምዚ ንጋይዮስ ዝተመስከሩሉ ድማ፣ ኦ፣ እገለ ኣሕዋት ነጊሮምኒ እዮም ብፍቕሪ ከም ትመላለስ ዘለኻ፣ እቲ ሓቂ ሒዝካ ከም ዘለኻ ፈሊጠ ኣለኹ። እዚ ምስ ንገብር ድማ ንስኻን ቤትካን ሕብረትካን ትባረኽ። ክብሪ ንኣምላኽ ይኹን። እግዚኣብሔር ምሳኻ ኮይኑ ይሰርሕ። ኢድ ኣምላኽ ተገልግለካ ባዕላ። እግዚኣብሔር ይባረኽ። እዚ መንፈሳዊ ጥዕና እዩ። እቲ ካልኣይ ድማ ጋይዮስ በዚ ጥዕና እዚ ረኺቡ ከም ዘሎ ኣረጋጊጹሉ እዩ። እቲ ካልእ ዝብሎ ግን ብኹሉ ደሓን ክትረክብ፣ ብኹሉ ጥዕና ክትረክብ ዝብሎ ዘሎ፣ ክትኣቱ ከለኻ ደሓን ክኾነልካ፣ ክትወጽእ ከለኻ ደሓን ክኾነልካ፣ ኮፍ ክትብል ደሓን ክኾነልካ፣ ርእሲ እምበር ጭራ ከይትኸውን፣ ብኹሉ ክትባረኽ፣ ኩሉ ክሰልጠካ ነቲ ቃል ሓዞ ኢልዎ። ኣብ ቃል እግዚኣብሔር ኣምላኽ፣ ኣብ ኢያሱ ቃል እግዚኣብሔር ኣምላኽ ከምኡ ይብሎ እዩ። ንኢያሱ ምእንታን ክሰልጠካ እንታይ ግበር ኢልዎ? ብኹሉ ደሓን ክትረክብ እንታይ ግበር ኢልዎ? ነቲ ቃል ኢልዎ፣ ሓዞ ኢልዎ፣ ብልዓዮ ኢልዎ፣ ኣስተንትኖ ኢልዎ። ንየማን ንጸጋም ኣይተብል፣ ሽዑ ትኸይድ እሞ ሽዑ ድማ ክቐንዓካ ኢልዎ። ስለምንታይ? እግዚኣብሔር ምሳኻ ክኸውን እዩ። ኣብ ትኸዶ ምሳኻ እዩ ዘሎ፣ ኣብ ትዛረቦ ምሳኻ እዩ ዘሎ፣ ኣብ ኩሉ ምሳኻ ክኸውን እዩ እግዚኣብሔር ኣምላኽ። ሽም እግዚኣብሔር ዝተመስገነ ይኹን። ዘመንና ክፉእ እዩ ቅዱሳን፣ ኣብዚ እዋን እዚ። ኣብቲ ናይ ቴሌቪዥን ትሪኦ ኣይኮነን ሓቂ፣ ኣብቲ ፌስቡክ ትሪኦ ኣይኮነን ሓቂ፣ እዚኦም ዝዛረብዎ ኣይኮነን ሓቂ። እቲ ሓቂ ኣብ ቃል እግዚኣብሔር ኣምላኽ ብፍቕሪ እተሰነየ ክኸውን ከሎ፣ እሱ እቲ ሓቂ። ኦ፣ ቃል እግዚኣብሔር እንዲ ዝብሎ ዘሎ እዚ ሓቂ እዩ። እሞ እቲ ቃል እቲ ሓቂ ንኽህሉሲ፣ ብቓል ፍቕሪ ዲና ንሪኦ ኢልካ ንዕኡ ክተመሳስሎ። ስለዚ ናይቶም ካልኦት ተንኮል፣ ናይ ካልኦት ሸራ፣ ናይ ካልኦት ናይ ሰይጣን ድሕሪ መጋረጃ ዘሎ ኩሉ ክትሰብሮ ትኽእል ኢኻ። ብምንታይ? ብፍቕሪ ጌርካ ክትፈትሖ ከለኻ፣ ብፍቕሪ ጌርካ ክትሪኦ ከለኻ፣ ብፍቕሪ ጌርካ መፍትሒ ክትረኽበሉ ከለኻ። እግዚኣብሔር ኣምላኽ ዝተመስገነ ይኹን። ኦ ጋይዮስ፣ በዚ ነገራት እዚ ሰባት ነጊሮምኒ እዮም። ብኹሉ ከም ትዓቢ ዘለኻ፣ ብኹሉ ከም ዝዓበኻ፣ ብፍቕሪ በካይዳኻ፣ ብሓቂ ድማ ሓቂ ኣባኻ ከም ዘላ። ኦ ሓቂ ቅዱሳን፣ ኩሉ ሰብ ኣነ ሓቂ ኣለኹ እዩ ዝብል። ኣነ ሓቂ፣ እቲ ሓደ ሓቂ ኣለኹ እዩ ዝብል፣ እቲ ሓደ ሓቂ ኣለኹ እዩ ዝብል፣ እቲ ሓደ ሓቂ ኣለኹ። ግን ብቓል እግዚኣብሔር ኣምላኽሲ እንታይ እዩ ዝብል? ሓቂ እኮ ብፍቕሪ እያ። ኣየናይ እቲ ሓቂ ዘሎ መስለኩም? ነታ ሓቂሲ ብፍቕሪ ገይሩ ዝገልጻ ዘሎ እሱ እዩ እቲ ሓቂ ሒዙ ዘሎ። ምኽንያቱ ክርስቶስ ኣሎ ምስኡ። ለውሃት ኣሎ ምስኡ። ናይ ኣቦኡ ናይ ክርስቶስ ኢየሱስ ሰዓብ ኣምላኽ፣ ውሉድ ኣምላኽ እዩ እሱ። ምኽንያቱ በታ ፍቕሪ እግዚኣብሔር እዩ። ንዑ ክንስዕቦ ይግባኣና ቅዱሳን። ካልኣይ ደረጃ ድማ ክንርኢ ከለና ቃል ኣምላኽ እንታይ እዩ ዝብል ንሕና? መንፈሳዊ ጥዕና ዘይኮነ ስጋዊ ጥዕና እውን ክህልወና ይደሊ ቃል እግዚኣብሔር ኣምላኽ። መንፈሳዊ ጥዕና ከምዚ ረኺብናዮ ዘለና፣ ከምዚ ንጋይዮስ ዝብሎ ዘሎ ብኹሉ ጥዕና ክትረክብ ስጋኻ እውን ክጥዒ። ስለዚ ስጋኻ ክጥዒ እንታይ ክትገብር ኣለካ? ስጋኻ ክጥዒ ድማ ከምዚ ዶካትር ንዓና ዝብሉና ዝተፈላለየ መግብታት ክትበልዕ ኣለካ። ከምቲ ቃል እግዚኣብሔር ኣምላኽ ኢየሱስ ክርስቶስ ከም ዝበሎ ሰብ ብእንጀራ ጥራይ ኣይኮነን ዝነብር። እንታይ ደኣ ብቓል ኣምላኽ እንኮላ ኢሎ። ቃል እግዚኣብሔር ዝተፈላለየ ቃል እግዚኣብሔር ኣምላኽ ኢኻ ትበልዕ። ከምኡ እንጀራኻ ዝተፈላለየ ኢኻ ትበልዕ። ብስጋኻ ጥዑይ ክትነብር ድማ ዝተፈላለየ ነገር ክትበልዕ፣ ጥዕናኻ ክትሕሉ፣ ጥዕና ስድራ ቤትካ ክትሕሉ ይግባእ እዩ። ቀዳማይ ጽሬት ክህልወካ ይግባእ እዩ። ጽሩይ ክትከውን፣ ክዳንካ ጽሩይ ክኸውን፣ ጸጉርኻ ጽሩይ ክኸውን፣ ኣካይዳኻ ኩሉ ጽሩይ ክኸውን ይግባእ እዩ። ቃል እግዚኣብሔር እኮ ንስኻትኩም ቤት መቕደስ ኣምላኽ። ክነስተውዕል ይግባእ እዩ። ስለዚ ቃል ኣምላኽ ነዚ ክብለና ከሎ እንሪኦ ነገር ኣሎ። እግዚኣብሔር ኣምላኽ እተባረኸ ይኹን። ኣብ ሮሜ 8:26 ቃል ኣምላኽ እናውፃእኩም ከለኹም፣ ኣብ ሮሜ 8:26፣ ከምኡ ድማ መንፈስ ንድኻምና ይልግፎ እዩ። ስለዚ ስጋ ኩሉ ግዜ፣ እቲ ባዲ ናትና ኩሉ ግዜ ፎሎው እዩ ዝገብር፣ ተሰሓቢ እዩ፣ ምንም ነገር የብሉን። ስጋ ሱቕ ኢሉ እዩ። ስጋ ባኮ እዩ። ስጋ ተሰሓቢ እዩ። ተጠመኻ ትዓብር፣ ተበላዕኻ ብዙሕ ድማ ትጉብዝ፣ ትጽብቕ፣ ግን ሓላፊ እዩ ኩሉ። ሃዋርያ ጳውሎስ ከምዚ ኢሉ፣ ብልዒ ንኸብዲ እዩ፣ ከብዲ ኸኣ ንብልዒ እዩ። እዝን እትን ግን ኣምላኽ ከጥፍኦም እዩ። ግን እቲ ንበልዖ ነገር ክንጥንቀቕ ይግባኣና እዩ። ሓደ ነገር ንትምህርትና ዝኸውን ክነግረኩም እየ። ቃል እግዚኣብሔር ኣብ ብሉይ ኪዳን እንታይ ኢሉ? ስጋ ሓሳም ኣይትብልዑ ኢሉ ቃል እግዚኣብሔር ኣምላኽ ጽሑፍ ኣሎ። እዚኣ መራመረላ ነይረ፣ ስለምንታይ ስጋ ሓሳማ? ግን ኣብ ኣፍ ትኣቱ እምበር ካብ ኣፍ ዝኣቱ ሓጢኣት የብሉን። ስለ ዝኾነ ክንበልዕ ከኣ ኣፍቂዱልና እዩ። ግን እቲ ስለምንታይ ሓሰማ? ሓሰማ ኩሉ እያ ሕማቕ ትበልዕ። ዝኾነ እያ ገፈጥ ትበልዕ። ስለ ስጋ ሓሰማ ኩሉ ስብሒ እዩ። ስለዚ ንስጋኻ ሕማም እዩ። ንስጋ ሕማም ዘሕልፍ ኮይኑ ስለምንታይ ዝበልዖ ኣነ? ሰለስተ ነገር ኣይትብልዑ ይበሃል። ሰለስተ ጻዕዳ፣ ጨው፣ ሽኮር፣ እታ ሳልሰይቲ ድማ ስብሒ ወይ ድማ ካብ ጸባ ዝወጽእ ከም ርጎን ቺዝ ዝኣመሰለ ነገራትን ኣይትብልዑ ይብሉ። ጥዕናኹም ክሕሎ ድሕር ኮይኑ ትኽክል እዩ። ሽኮር እንተ ኣብዚሕካ ሕማም ሽኮር እዩ። ጨው ድሕር ኣብዚሕካ ሕማም ደም እዩ፣ ብዙሕ ደም እዩ። ስለዚ ካብዚ ኩሉ እቲ ቺዝ እንዳበልካ ኮለስተሮል ዝበሃል ሕማም እዩ። ስለዚ ካብዚ ኩሉ እንተ ደኣ ተፈሊኻ ንስጋኻ እንታይ ትገብሮ ኣለኻ? ትከናኸኖ ኣለኻ ማለት እዩ። ጸጉርኻ ጽቡቕ እንተ ደኣ ዘይቲ እናገበርካ እንተ ደኣ ተኸናኺንካዮ ትከናኸኖ ኣለኻ። ቃል እግዚኣብሔር ኣምላኽ እሙን እዩ። ቅዱሳን ክብሪ ንኣምላኽ ይኹን። ኣብ ቃል ኣምላኽ ኣሎ። ኣብ መጽሓፍ ምሳሌ ቃል እግዚኣብሔር ኣምላኽ ሓንቲ ጥቕሲ ዝተጻሕፈት፣ እግዚኣብሔር ኣምላኽ እተባረኸ ይኹን። ኣብ 11 ምሳሌ ዘሎ ቃል እግዚኣብሔር ኣምላኽ ካብኡ እንተ ደኣ ኣንቢብኩማ ኾንኩም ሓንቲ ጽሕፍቲ ኣላ። እግዚኣብሔር ኣምላኽ እተባረኸ ይኹን። እንታይ ትብል እቲ ቃል እግዚኣብሔር ኣምላኽ? ኣብቲ ጽሑፍ እግዚኣብሔር ተመስገነ ይኹን። ርሕሩሕ ሰብሲ፣ ርሕሩሕ ሰብሲ ንስግኡ ይከናኸኖ፣ ንስግኡ ይጥንቀቐሉ እዩ። ንነብስኻ፣ ንስጋኻ ክትከናኸኖ ይግባእ። ርሕሩሕ ስለ ዝኾንካ፣ ንስጋኻ ክተፍቅራ እውን ጽቡቕ እዩ። ክትከናኸን ኣለካ። እንታይ ከም ትበልዕ፣ እንታይ ከም ትሰቲ፣ ኣበይ ከም ትኸይድ፣ እንታይ ከም ትሰምዕ፣ እንታይ ከም ትዛረብ፣ ንስጋኻ ክትከናኸኖ ይግባኣካ እዩ ዝብል ቃል እግዚኣብሔር ኣምላኽ። ኣብ መጽሓፍ ምሳሌ ኬድኩም ክትርእይዎ ተለኹም 11 ደን። ስለዚ ቃል እግዚኣብሔር ኣምላኽ ንስጋና ተኸናኸንዎ እንድሕር ኢልና፣ ንደቅና እውን ንከናኸን ኢና፣ ንኻልኦት እውን ንከናኸን ኢና። ምኽንያቱ እቲ ስግኦም ናይ እግዚኣብሔር ኣምላኽ መቕደስ እዩ። ብስጋኹም ድማ ናይ እግዚኣብሔር ኣኽብርዎ። ስለዚ ናይ ስጋ ክትኽብር፣ ብቕድስና ክትመላለስ ጥዕና እዩ። እቲ መንፈሳዊ ዝበሎ ፍረ መንፈስ ዝበሎ ክትገብር ከለኻ፣ ዕርቂ፣ ሰላም፣ ምሕረት ክትገብር ከለኻ፣ ከምዚ ዝኣመሰለ ነገራት ለውሃት ክትገብር ከለኻ፣ ከምዚ ዝኣመሰለ ነገር ክትገብር ከለኻ እንታይ ኣሎ? ንስጋኻ ንገዛእ ርእሱ ፈውሲ ከም ምዃኑ ቃል እግዚኣብሔር ኣምላኽ ይነግረና እዩ። ብግዜኡ ናብ ሓኪም እናኸድካ ቸክ ክትገብር ከለኻ ንስጋኻ ክትከናኸኖ ኣብ ትሕቲ ኣምላኽ ጽቡቕ እዩ። እግዚኣብሔር ኣእምሮ ሂቡካ እዩ ክትሓስብ፣ እግዚኣብሔር ከተለሊ ኣእምሮ ሂቡካ እዩ። እግዚኣብሔር ኣምላኽ ዝተመስገነ ይኹን። ቃል ኣምላኽ ከምቲ ዝብለና ኮይና ክንነብር እግዚኣብሔር ኣምላኽ ይሓግዘና። ቅዱሳን፣ ክብሪ ንእግዚኣብሔር ይኹኖ። ንምሳሌ እትበልዖ ነገር ጾም ብጣዕሚ ኣድላዪ እዩ። ክትጸውም ይግባኣካ እዩ። ጾም ንገዛእ ርእሱ ህይወት እዩ፣ ንገዛእ ርእሱ ጥዕና እዩ። ጾም ክተለማምዶ ኣለካ ንብስኻ። ጾም ኣለማምድዎ እዩ ዝብለና። ብዙሕ ዓይነት መድሃኒት እዩ ዘሎ ጾም። ክትጸውም ኣለካ። ኣብ ሰውነትካ ረእዮ ምጾምካ። ብዙሕ ነገር ርስሓት እዩ ዝኸይድ። እግዚኣብሔር ተመስገነ ይኹን። ስለዚ ቃል እግዚኣብሔር ኣምላኽ ማይ ክብለና ከሎ እቲ ቃል እግዚኣብሔር ኣምላኽ ማይ ምሕጻብ፣ ማይ ምስታይ ዝኣመሰለ ነገራት ክንህልወና፣ ከምኡ ክንከይድ ይግባኣና። እግዚኣብሔር ኣምላኽ እተባረኸ ይኹን። በዚ ዓይነት እዚ ድማ ጥዕና ክህልወና ይግብኦ እዩ። ጥዕና ክንመሃር ኣለና። ጥዕና ንዓና ተማሂርና ንደቅናን ነቶም ኣብ ከባቢና ዘለውን ጥዕና ከመይ ከም ዝኸውን ክንፈልጥ ይግባኣና እዩ። ኩሉ ነገር ብሰዓት ምድቃስ እንተ ደኣ ኮይኑ እግዚኣብሔር ይባረኽ። ሰዓታት ክህልወና ይግብኦ፣ ናይ ድቅሰሉ ብፕሮግራማት ክንከይድ ይግባኣና እዩ። ንኹሉ ገጊዜኡ ኣለዎ ኢሉ ናይ ቃል እግዚኣብሔር። ገጊዜኡ ኣለዎ። ናይ ምድቃስ ግዜ ኣለዎ፣ ናይ ብልዒ ግዜ ኣለዎ፣ ናይ ኣምልኾ ግዜ ኣለዎ፣ ናይ ጸሎት ግዜ ኣሎ፣ ናይ ጾም ግዜ ኣሎ። ግዜ ክንገብረሉ ይግባኣና እዩ ቅዱሳን። ከምዚ እንተ ደኣ ጌርና ድማ ክንባረኽ ንኽእል ኢና። እግዚኣብሔር ደቅኺ ካብ ኣምላኽ ዝተማህሩ ክኾኑ እዮም፣ ሰላሞምን ክበዝሕ እዩ። ክብሪ ንኣምላኽ ይኹን። ጎይታ ስለ ዝባረኸና፣ ጎይታ ስለ ዝመሃረና እግዚኣብሔር ኣዝየ የመስግኖ ኣለኹ። እግዚኣብሔር ይባርኩም ቅዱሳን። ኩላትና ክንጽሊ ኢና። ኣምላኽ ይባርኩም፣ ጸግኡ የብዝሓልኩም። መልእኽቲ ኣለኒ፣ መልእኽቲ ኣለኒ። እቲ መልእኽተይ ድማ ነዞም ዝሰምዑ ዘለውን፣ እዞም ኣብዚ ዘለኹምን ነቶም ኣብ ካልኦት ዘለውን፣ ፍቕሪ ማእሰር ፍጻሜ እያ። ሓቂ ሓቂ ንበሎ ኢልካ ብሓቂ ክትመላለስ ካብቲ ክፉእ ክትርሕቕ ይግባኣካ። ሓቂ ንበይና ቀታሊት እያ። ፍቕሪ ተላ ግን ህይወት እያ ትህብ። ስለዚ ነቲ ሓቂ ብምንታይ ንኺድ? ብፍቕሪ እንመላለስ። እግዚኣብሔር ይባረኽ። እቲ ሓቂ ሒዝና ብፍቕሪ እንመላለስ። እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ድማ ክረድኣና እዩ። እግዚኣብሔር ድማ ምሳና ክኸውን እዩ። እግዚኣብሔር ኣምላኽ ክብርን ምስጋናን ንዕኡ ይኹን። ንጸሊ።